ሰላም ሰላም ተኸታተልቲ ሳሚ ቲቪ፣ ከመይ ትውዕሉ? ሎሚ መዓልቲ ብዛዕባ መካይን፣ ትምህርቲ ናይ መኪና ሓሙሽተ ከቕርበልኩም እየ ማለት እዩ። ሓሙሽተ ስኪል ከመይ ጌርና ሴፍሊ ድራይቭ ንገብር ማለት እዩ። How to drive safely። ንሳቶም ከዓ look ahead፣ ኣርሒቕካ ጠምት፣ leave yourself an out፣ ቦታኻ ሓዝ፣ move your eyes፣ ኣዒንትኻ ኣንቀሳቕሶ፣ make sure they see you፣ ይርእኻ ከም ዘለዉ ወይ ድማ ኣብቲ ከባቢ ከም ዘለኻ ተብሎም ማለት እዩ። ቢብ እናበልካ ድዩ፣ እንዳብካ እንዳንቀሳቐስካ ድዩ። ካልእ avoid parking፣ ፓርክ ክትገብር ከለኻ ንድሕሪት ክትምለስ ከለኻ ድማ ብዙሕ ዘይምምላስ ማለት እዩ። ንእሽተይ ክትጥቀም ከም ዘለካ። እዚኦም ሓሙሽተ ኪስ፣ እዚኦም ሕጂ ክልሰ ሓሳብ ዝነግረኩም ዘለኹ ብግብሪ ከዓኒ መኪና እንዳዘወርና ክንሪኦም ኢና ማለት እዩ። ምክንያቱ እዚኦም ፋይቭ ኪስ ምስ ትገብር ማለት እዩ ካብ ዝኾነ ሓደጋ ይኹን ክትድሕን ትኽእል ማለት እዩ። ስለዚኦም ብሓባር ንርኣዮም። ራይት፣ ተኸታተልቲ ሳም ቲቪ፣ ነቶም ጀመርቲ ዘለኹም፣ እቲ ካልእ እኮ እቲ ሓሙሽተ ጠቐስኮ ዋላ ነቶም መኪና ንኽእል ወይ ትኽእሉ ወይ ትኽእላ፣ እቲ ሓሙሽተ ኣገዳሲ እዩ። ነቶም ሓፈሻዊ ነቶም ጀመርቲ ክስታኹም ግን ንኣብነት እዚኣ መኪና ምሳይ ዘላ ኣውቶማቲክ እያ ማለት እዩ። ኩሉ ግዜ መኪና ምስ ወላዕናያ ሓደ ቁሩብ ደቃይቕ ነርስና ማለት እዩ። ንዑ ምስ ወዳእና ኩሉ ግዜ ኣብዚ PR ND 2L ዝብል ኣሎ። ኩሉ ግዜ ሕጂ እቲኣ በታ ናይ መወዳእታ ክንጅምር ኢና። Avoid parking። ፓኪን ሕጂ ንድሕሪት ክንምለስ ኢና። ንድሕሪት ክንምለስ ኢና። ንድሕሪት ክንምለስ ከለና ሕጂ ኩሉ ግዜ ነዚኣ ኣብ R ንገብራ ማለት እዩ። ፍሬኖ ማኖ እንዳውረድና ቀስ ኢልና ስታይ ንገብር፣ ኩሉ ኣካላትና ነውፆ ማለት እዩ። ወይ ብስፖኪዮ ንርኢ ወይ ከዓ ከምዚ ዝገብሮ ዘለኹ ንድሕሪት ነብል ማለት እዩ። ስለዚ ሕጂ እቲ ምምላስ ንድሕሪት፣ እቲ ንድሕሪት ምምላስ ክበዝሕ የብሉን ማለት እዩ። ክበዝሕ የብሉን፣ ክውሕድ ኣለዎ ማለት እዩ። ምክንያቱ እንድሕር ኣዚና ፓኪን ኣቮይድ ዘይገይርና ድሕሪት ምምላስ እንድሕር ዘይውሒድናዮ ኣብ ምንታይ ክንኣቱ ንኽእል? ኣብ ምግጫው። ስለዚ ኣብ D ንመልሳ፣ ሕጂ ኣብ D ንመልሳ ማለት እዩ። D ድራይቭ ማለት እዩ፣ ዘውር ማለት እዩ፣ ኣብዘን ኣውቶማቲክ ማለት እዩ። ኣብቲ ሓደ እኮ ከም ንፈልጦ ሽፍት ኢና ቀደም ንዝውር ነርና። ኣብ ሽፍቲ ብቲ ፍሬነ ፍርሴነ ኣችላተረ ዘለዎ ማለት እዩ። ስለዚ ብዛ ኣንጎሎ ደው ኢለ ኣሎ። ኩሉ ግዜ ሓደጋ ኣብ መላግቦ እዩ ዘብል ማለት እዩ። ስለዚ እንታይ ኢና ንብላ ኣብዚ ስቶፕ፣ የማን ጸጋም ከይረኣኻ ምኻድ ክልኩል ማለት እዩ። ኩሉ ግዜ ጸጋም ኣብዚ ርኢ ኣለኹ፣ የማን ጸጋም። ስለዚ ክልተ ግዜ ናብታ ጸጋም ንምንታይ ዝርኢ? ኩሉ ግዜ ሓደጋ ጸጋም ስለ ዝመጸካ ማለት እዩ። ስለዚ ፍራቻ ጌርና ናብዚ ንጥወ ኣለና ማለት እዩ። ስለዚ ሕጂ ናብታ ሓንቲ ነጥቢ ክንሰግር ኢና ማለት እዩ። እታ ሓንቲ ነጥቢ እታ ቀዳመይቲ ዓንተ ዘረብላ እንታይ እዩ? Look ahead፣ ኣርሒቕካ ጠምት፣ ኣርሒቕካ ጠምት ኢልና ነርና። ንምንታይ ኢና ኣርሒቕና ንጥምት ማለት እዩ? ንኩሉ ግዜ ዋላ ብሽግለታ ክንዝውር ከለና ሲ ኣርሒቕና ኢና ንጥምት ነው። ንምንታይ ኢና ኣርሒቕና ንጥምት? ዝኾነ ይኹን ሓደጋ ኣብ ቅድሜና ዘጋጥመና ኣቐዲምና ኣቮይድ ንክንገብሮ ማለት እዩ። ፍሬኖ ንክንሕዝ ይኹን ካልእ ንክንገብር ይኹን ይጠቕመና ማለት እዩ። ስለዚ ኩሉ ግዜ ኣርሒቕና ክንጥምት ከለና መኪና ኣብ ቅድሜና ምስ ትጸንሓና ካብኣ ሓደ 3 ሜትሮ ድማ ካብታ መኪና ክንፍንተት ኣለና ማለት እዩ። ስለዚ ሕጂ ኣብዚ ስቶፕ፣ ኣብዚ ቅድሜና ስቶፕ ኣሎ። ኩሉ ግዜ ስቶፕ ተዳኢልካ ስቶፕ። ኩሉ ግዜ ፍሬኖ ማኖ ኣልዒልካ፣ ፍሬኖ ማኖ ኣልዒልካ ስቶፕ ንገብር ማለት እዩ። ስቶፕ እንዳገርና ቁሩብ፣ ኣብዚ ናይ ኣጋር ኣይንኣትዎን ኢና። ቁሩብ እትው ንብል፣ እትው ንብል ማለት እዩ። መካይን በዚ ሕጂ ኣለዋ፣ የማንና ጸጋምና፣ የማንና ጸጋምና መካይን ብጸጋምና ኣለዋ። ኩሉ ግዜ ስቶፕ ምስ ገበርና እንታይ ኢለ ነይረ ተዓንተ ወይ የማን ጸጋም የማን ጸጋም ከይረኣኻ ምሕላፍ ክልኩል እዩ ነይረ። ምኽንያቱ ኩሉ ግዜ ብጸጋምና እየን ዝመጻ ዘለዋ፣ ብጸጋምና ሓደጋ ዘሎ። ኩሉ ግዜ ኣብዚኣ መጀመርያ ሕጂ ኣብታ ናይ መጀመርያ ንኣቱ ማለት ኢና። ኣብታ ናይ መጀመርያ ንኣቱ። ኣብቲ ዓንቶይ እንታይ ኢልና ነርና? Leef zelf aan uit፣ ቦታኻ ሓዝ። ስለዚ ኣብዚኣ ካልኣይቲ ሕንጻጽ ነጠብጣብ ዘለዋ ኣትየ እንተትነብር ነይረ፣ ካብቲ ሰጊረ በቲ ዝመጻ መካይን የጋጭዋኒ ማለት እዩ። ስለዚ leef zelf aan uit፣ ቦታኻ ሓዝ። እዚኣ እታ ኣገዳሲት ኣብ መኪና ማለት እያ። ቦታኻ ሓዝ። እንድሕር ክትእለ ደሊኻ እውን ናብዚ ሓደ ፍራቻ ጌርካ ኢኻ ትእለ ማለት እዩ። ስለዚ ኣብዚ ቅድመይ መኪና ኣላ ሕጂ። ኣብዚኣ ረኣይዋ መኪና ኣላ። ስለዚ ካብዚኣ 3 ሜትሮ ኣቢለ ዝኸውን ጠጠው ብል ማለት እዩ። ክለግባ የብለይን ኣብ መዓኮራ። ስለዚ ቀጠልያ ተወሊዕልና ኣሎ። ቀጠልያ ተወሊዕልና ኣሎ። ቦታና ናብቲ ናይ የማን ኣብቲ ቀስ፣ ድሕር ቀስ ክትብል ደሊኻ ኣብዚ ሒዘ ዘለኹ ኢኻ ትሕዝ ማለት እዩ። ኣብቲ ናይ ቀስ ቦታ ሒዝና ኣለና። ስለዚ ኣቐዲምካ ምጥማት እንታይ ይጠቕመና? ነዘን ሕጂ ዘላግሳ ዘለዋ መካይን፣ ነዘን ሕጂ ዘላግሳ ዘለዋ መኪና እንታይ ንገብረን? ሕጂ እታ leef zelf aan uit ኣብዛ ካልኣይቲ ክኣትየ ንድሕሬኻ ብምጥማት ወይ ድማ ስፖኪዮ ብምጥማት እንታይ ክንገብር ኣለና? ኣብታ ሓንቲ ቦታ ንሕዝ ማለት እያ። እታ leef zelf aan uit ቦታኻ ሓዝ ዝበልኳ ሕጂ በዚኣ ኸዓ ክጎይ ይኽእል ኣለኒ ማለት እዩ። ኣብዚኣ leef zelf aan uit ቦታኻ ሓዝ። እዚ ጽርግያታት ከም ትርእይዎ፣ እዚ ብጫ በዚ ትርእይዎ ዘለኹም፣ እዚ ብጫ ከም ማርሻበዲ ሕሳብ ማለት እዩ። እዚ ነጠብጣብ ከኣ ነዚ ሓደ ጽርግያ ኣብ ክልተ መቒልዎ ኣሎ ማለት እዩ። ስለዚ ሕጂ እንታይ ነተግብር ኣለና? Leef zelf aan uit፣ ቦታኻ ሓዝ። ቦታኻ ሓዝ፣ እዚኣ ኣገዳሲት ነገር እያ። ቦታኻ ሓዝ ኣገዳሲት ነገር እያ። ካብዚ ሕጂ ናብታ ሓንቲ ነጥቢ ክንሰግር ማለት እዩ። Move your eyes፣ move your eyes፣ ኣዒንትኻ ኣንቀሳቕሶ። Move your eyes። ሕጂ ኣብ move your eyes ኩሉ ግዜ እንታይ ክንገብር ክንክእል ኣለና? ኣብ move your eyes፣ ኣዒንትኻ ኣንቀሳቕሶ እንታይ ማለት እዩ? ስፖኪዮ ኣብዚ ኣለና፣ ኣብዚ ኣለና ስፖኪዮ፣ ኣብዚ ኣለና ናይ ቅድሚት ነዚ ንሪኦ። ብድሕሬና እትመጽእ መኪና ንርኢ። መሊስና በዚ ጎንና ከኣ ኣለዋ ትሪእወን ኣለኹም። ናብአን ንጥምት። መሊስና ናብዚ move your eyes ልክዕ ኩሉ ምሉ እንታይ ክንገብሮ ክንክእል ኣለና? 360 ዲግሪ ከነዝሮ ኣለና። ግን ብቕልጡፍ ንቕድሚት ከኣ ክንጥምት ኣለና ማለት እዩ። ኩሉ ግዜ ኣዒንትና move your eyes ኣንቀሳቒስና 360 ዲግሪ ኣዒንትና ድሕሪ ምንቅስቓስ ብቕልጡፍ ከኣኒ ንቕድሚት ክንጥምት ክንክእል ኣለና። ምኽንያቱ ኩሉ ግዜ ንቕድሚት እንተ ቅልጡፍ ዘይጠሚትካ ምስታ ኣብ ቅድሜኻ ዘላ እውን ክትብል ኣለካ። ስለዚ move your eyes ክበሃል ከሎ ንኹሉ ተቋጻጺርካ ብቕልጡፍ ማለት እዩ። ናይ በቃ too much fast ክትከውን ኣለካ ማለት እዩ። እምበር ናብዚ ናብዚ ክትጥምት ከኣ እንተ ደንጒኻ ከኣኒ ተብል ማለት እዩ። ስለዚ እቲ ንፉዕ ድራይቨር ዝበሃል ኩሉ ግዜ ኣግረሲቭ ዘይኮነ፣ ጸፋዕፋዕ ዝብል ዘይኮነ፣ እንታይ ዝገብር እዩ? እቲ ሽግር ከይመጽእ ዲፈንሲቭ ዝኾነ ማለት እዩ፣ ተኸላኻላይ፣ ቀዳማይ ተኸላኻላይ ክንከውን ኣለና ማለት እዩ። ስለዚ እዚኣ ኩሉ ኣዒንትኻ ብምንቅስቓስ፣ ናብ ኩሉ ነገር ብምጥማት እንታይ ክንገብር ክንክእል ኣለና? Move your eyes, move your eyes። ኦኬ፣ እቲ ሓንቲ ድማ እንታይ እያ? Make sure they see you። Make sure they see you ብምንታይ ኢና ክንገብሮ ንኽእል? Make sure they see you፣ ይርእዩኻ ከም ዘለዉ፣ እዞም ኣብዚ ከባቢና ዘለዉ ሲ ይርእዩና ከም ዘለዉ፣ ኣነ ብጽርግያ ከም ዘለኹ፣ ወይ ድማ ሓደ እንድሕር ብገለ መጺእንስ ይርእየኒ ከም ዘሎስ ብምንታይ ከእምኖ ዘለኒ? ብምንታይ ከእምኖ ዘለኒ? ሕጂ ንኣብነት እዚኦም ኣብ ከባቢ ኣለዉ፣ ኣብዚ ቅድመይ። Make sure they see you። ርእዩኒ ከም ዘለዉ ብምንታይ? ሓደ ቢብ ምባል ማለት እዩ። ነዚ ናይ ቢብ ብምጽቃጥ ማለት እዩ። ካልኣይ ናይ ኢዳውካ ምልክት ብምግባር፣ ወይ ከዓ ካልእ ዝኾነ ሳይናት ብምግባር፣ make sure they see you። ይርእዩኻ ከም ዘለዉ make sure they see you ክትገብር ክትክእል ኣለካ ማለት እዩ። ስለዚ ሓንቲ ካብተን ኪ፣ ካብተን መፋትሕ ማለት እያ፣ make sure they see you። ኦኬ፣ ሕጂ እንዳደገምናዮ ንከይድ። እንታይ እያ እታ ሓንቲ? Look ahead፣ ኣርሒቕካ ጠምት። Move your eyes፣ eyes. Make sure they see you. ይርእዩኻ ከም ዘለዉ ኣፍልጦም ማለት እዩ። Avoid parking፣ ንድሕሪት ብዙሕ ኣይትመለስ። Leave yourself an out፣ ቦታኻ ሓዝ ኢልና ነርና። እዚኦም እቶም ሓሙሽተ ኪ ኣብ ናይ መኪና ምዝዋር ኣገደስቲ ነገራት እዮም። ስለዚ ኣነ እንታይ ደልየኩም ማለት እዩ፣ ከምዚ ሕጂ ነተግብረን ዘለና ከተተግብርወን። እቲ ቀንዲ ምትግባር እዩ ማለት እዩ። ስለዚ ካብ ኩሉ ግዜ ሰማዕቲ ንኸውን፣ ጥራይ ሰማዕቲ ንኸውን፣ ኣተግበርቲ ክንከውን ኣለና ማለት እዩ። Don't only be hearers, we have to be also doers ክንከውን ክንክእል ኣለና ማለት እዩ። ምክንያቱ እዚ ናይ ቴክኒክ ነገር ኩሉ ግዜ practice, practice makes perfect። ስለዚ ፕራክቲስ ፕራክቲስ ምስ ትገብር ሜክ ሹር። ንኣብነት እዚአን እንታይ ገብር ኣለኹ? Look ahead፣ ኣርሒቐ ጠሚተ ኣለኹ። ምክንያቱ ሕጂ ምስ ጠመትኩ መካይን በዚ ኣለዋ፣ ብቕድመይ ኣለዋ፣ ብክስተይ ኣለዋ። ስለዚ ኣቐዲመ ክቋፀሮ ክእል ማለት እዩ። ኣብዚኣ ቁሩብ ስቶፕ ገይረ፣ ኣብዚኣ ቁሩብ ስቶፕ ገይረ፣ ዝኾነ የለዋን፣ ቀጠልያ እውን ተወሊዕልና ስለ ዘሎ ይጥወ ማለት እዩ። ይጥወ። እታ leave yourself an out ዝበልናያ ቦታይ ናይ መጀመርያ ቦታ ይሕዝ ማለት እዩ። እንድሕር ነዛ ካልኣይቲ ቦታ ደልየያ፣ ነዚኣ ነጠብጣብ ዘላታ ደልየያ፣ ከምዚኣ ገይረ ጠሚተ ናብኣ ይኸይድ ማለት እዩ። እዚ ኣጋጣሚ ዘለና ሕጂ ዋን ወይ እዩ። ዋን ወይ፣ ዋን ወይ፣ ዋን ወይ ዝበሃል ብጫ ዘይብሉ ብፃዕዳ ፃዕዳ ጥራይ ዝተመቓቐለ ማለት እዩ። ስለዚ ካልእ ኣብቲ ንመገድና ካብዞም ሓሙሽተ ክንሪኦም ፀኒሕና ነዞም ኪ ተወሰኽቲ ኪታት ከዓ ንመገድኻ ኩሉ ግዜ እቲ ስፒድ ኣብቲ ፅርግያ ተፃሒፉ ዘሎ ስፒድ ሊሚት ብኡ ክንከይድ ክንክእል ኣለና ማለት እዩ። ስለዚ ኣብዚ ገለ 35 ኪድ ብለና ኣሎ። 30፣ 35 ብኡ ንኸይድ ኣለና ማለት እዩ። Let's say ሕጂ ኣቮይድ እታ ሉክ ኣሄድ ዝበልና ኣርሒቕካ ጠምት፣ መኪና ኣብዚ ቅድሜና ኣላ ሕጂ ርሑቕ። ኣብኣ ስጋዕ ትውተፍ እንድሕር ተወቲፈያሲ ፍሬኖ ንባዕሉ ጠጠው ከብሎ እንድሕር ፈቲነ እንታይ ይኸውን? ነጢሩ ሃርማይ ማለት እዩ። ዋላ መኪና ክትግልበጥ ትኽእል እያ ማለት እዩ። ስለዚ ኣርሒቐ እታ ጠሚተ ናብ ቅድመይ ዘለዉ ነቲ ሽግራት ኣቐዲመ ማለት እዩ። ካልእ እዚ ዲስትራክት ዝብሎ ማለት እዩ፣ ሓሳባት ምእታው። ኣብ መኪና ብፍላይ ክትዙር ከለኻ እንድሕር ኣብ ዲስትራክት ኣቲኻ ምስ ብቕድሜኻ ዘላ መኪና ምግጫው እዩ ማለት እዩ። ዋላ ቀይሕ ተወሊዑ ከሎ ምሕላፉ ማለት እዩ። ስለዚ ዲስትራክት ከዓ ከነወግድ ኣለና። እዚ ወሪ ዝበሃል ሓሳባት ኩሉ ግዜ ኣብ መኪና ኣብ ትህልወሉ ኩሉ ኣድህቦኻ እንታይ ክኸውን ኣለዎ? ናብቲ ምዝዋር ክኸውን ኣለዎ ማለት እዩ። ስቴርሶ ብዝተኻእለ ኩሉ ግዜ ከምዚኣ ክንሕዛ ኣለና ማለት እዩ። ኣጻብዕትና እዚአን ዓበይትና ኣብቲ መኪና ከምዚ ከነንብረን ኣለና ማለት እዩ። እዚ ንምንታይ ይጠቕመና? ኣብ ጉድጓድ ክንኣቱ ከለና እንተ ደኣ ከምዚ ጌርና ዓቲርናያ ጸኒሕና ወይ ብሓደ ኢድና ከምዚ ጌርና እንተ ደኣ ሒዝናያ ጸኒሕና፣ እዚ ሓደ ኢድና ክስበር እውን ተኽእሎ ኣለዎ ማለት እዩ። ስለዚ መኪና ምዝዋር ኩሉ ግዜ እቲ እንታይ እዩ? እቲ ሴፍቲ፣ ድራይቭ ሴፍሊ፣ ሴፍቲ ኮይና ክንዝውር ክንክእል ኣለና ማለት እዩ። ሴፍቲ ኮይና ክንዝውር እንተ ደኣ ክኢልና፣ ካብ ሓደጋ ብመጠኑ፣ ሓደጋ ኩሉ ግዜ የጋጥም እኮ እንተኾነ፣ ሚኒማይዝ ንገብሮ፣ ካብ ትራፊክ 10 ግዜ ምሓዝ ንድሕን ማለት እዩ። ስለዚ ናይቶም ምሳና፣ ናይቶም ዝፀዓናዮም ሰባት እውን ክስታይ ንገብር ማለት እዩ። ኩሉ ግዜ ሕጂ ኣብዚ ረኣዩ ቀይሕ ተወሊዑ ኣሎ ማለት እዩ። ቀይሕ ተወሊዑ ኣሎ። ሕጂ ኣነ ክጥወ ስለ ዝኾንኩ ኣሮው፣ እዛ ኦንሊ ትብል ዘላ ኣሮው፣ እዚ ቀጠልያ ክትውልዓለይ ክጽበ ኣለኒ ማለት እዩ። ኩሉ ግዜ ኣብ መራኸቢታት፣ ኣብ መላግቦታት እዩ እዚ ሓደጋ ዘጋጥም። ስለዚ ኩሉ ግዜ ኣብ መላግቦ ቀስ ክንብል ክንክእል ኣለና። ኣብቲ ዝጎየ ክንጎይ ኣለና። ኣብቲ ቀስ ዝበሃሎ ኸዓ ቀስ ክንብል ኣለና። ሕጂ we have to fast፣ ኣብቲ ፋስት ዝኽየዶ፣ ኣብቲ ቀስ ዝበሃሎ ኸዓ ቀስ። ምኽንያቱ ንመካይን ምዕጋት እውን ቱ ማች ስሎወር ተደኣ ኮይንካ እውን ክስታይ ማለት እዩ። ስለዚ ኩሉ ግዜ እንተ ደኣ ኣስተውዓልቲ ኮይንና፣ ካብ ዲስትራክት ተጠንቂቕና፣ ነቶም ሓሙሽተ ኪስ ዝበልናዮም እንተ ደኣ ነማልኦም ኮይንና፣ ክንዝውር ጽቡቕ ንኽእል ማለት እዩ። ብፍላይ ሕጂ እታ ሊቭ ዮርሰልፍ ኣን ኣውት ዝበላ፣ ሕጂ ቀጠልያ ተወሊዕልና ኣሎ። ብደይ ኣሮ እውን ብቀጠልያ ፍቀደልና እዩ እዚ። ይቕጽል ኣለኹ። ኩሉ ግዜ እታ ሊቭ ዮርሰልፍ ኣውት ዝበልኳ ኣብዚኣ ቦታ እንተዘይመጽኤ፣ እዚኣ ካልኣይቲ ቦታ ዘላ እንተ ደኣ ነቲ ኣብ ትመጽእ ዘላ መኪና እንተ ደኣ ኣብኣ ኣትየ እሳ ንዓይ ክትገጭወኒ እያ ማለት እዩ። እቲ ጌጋ ጽባሕ ንጎ ዝተመርመረ ብትራፊክ ናተይ ኮይኑ እዩ ዝርከብ ማለት እዩ። ስለዚ እዚኣ ቦታኻ ሓዝ ብጣዕሚ ኣገዳሲት እያ ማለት እዩ። ስለዚ leave yourself an out፣ ቦታኻ ሓዝ። Look ahead፣ ንኣብነት ሕጂ ሰብ ኣሎ ኣብቲ ቅድሜና፣ look ahead፣ ኣርሒቕካ ጠምት። እንተ ደኣ ኣርሒቕካ ጠሚትካ ዋላ እቲ ስቶፕ እውን ነብሎ ኢና ነዚ ፍሬኖ ሕጂ የዝሕሎ ኣለኹ ማለት እዩ። የዝሕሎ ስቶፕ ኣሎ ሕጂ ኣብዚ ስቶፕ፣ ስቶፕ ኣሎ። ኣብዚኣ እንታይ ክንገብር ኢና? ስቶፕ ንገብር። ኩሉ ግዜ ነዚ ናይ ኣጋር ኣብ ቅድሜና ዘሎ ነዚ ናይ ኣጋር ክንረግጾ የብልናን። ብዙሓት ሰባት ኣብዚ ረጊጾም ተጸኒሖም ትራፊክ ዋ እዚኣ ዳ ንእሽተይ እንድያ ገለ ብሉ። ኣብ ናይ ኣጋር ምርጋጽ ማለት ግን ብጣዕሚ ሓደገኛ እዩ። ስለዚ ኣጋር በዚ መጺኡ ስለ ዝሓልፍ ንዕኡ ቀዳምነት ንኣጋር ንብሽግለታ ቀዳምነት ኢና ንህቦም ማለት እዩ። ስለዚ ንጥወ ኣለና ሕጂ ማለት እዩ። ንጥወ ኣለና ኩሉ ግዜ ሕጂ ናብ ፓርኪንግ ንምግባር እዩ። ናብቲ ማዕልቦና ንበጽሕ ኣለና ማለት እዩ። ቀስ ንብል ፍራቻ ንውልዕ ማለት እዩ። ሕጂ ክንጥወ ኢና። መኪና ብድሕሪና ከይትህሉ ብጣዕሚ ከነብል ኣለና። ስለዚ ሕጂ ኣብዚ ፍራቻ ብምውላዕ ናብዚ ጎኒ ነብል ማለት እዩ። ኩሉ ግዜ ጠጠው ክንብል ከለና መጀመርያ ክንገብሮ ዝግባኣና ነታ መኪና ኣብ ፓርኪንግ ንገብራ ማለት እዩ። ፓርኪንግ ጌርና ፍሬኖ ማኖ ነልዕሎ። ፍሬኖ ማኖ ኣልዒልና እንታይ ኢና ንገብር? ኩሉ ግዜ እዚ መፍትሕ ከምዚኣ ጌርና መኪናና ነጥፍኣ ማለት እዩ። ስለዚ መኪና ምዝዋር ቀሊል እዩ። ዋላ እቶም ኣብ ምዝዋር ዘለና ግን እዚአን ፋይቭ ኬስ ዝበልኩኹም፣ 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 ፋይቭ ኬስ ዝበልኩኹም ከነተግብረን ክንክእል ኣለና ማለት እዩ። እዚአን ፋይቭ ኬስ እንታይ እንታይ ኢልና ነርና? እዚአን ፋይቭ ኬስ እንታይ እንታይ ኢልና ነርና? Look ahead፣ ኣርሒቕካ ጠምት። Move your eyes፣ ኣዒንትኻ ኣንቀሳቕሶ። Leave yourself an out፣ ቦታኻ ሓዝ፣ ቦታኻ ሓዝ። Avoid parking፣ ንድሕሪት ምምላስ ቁሩብ ኣወግዶ ዝብላ ርኢና ነርና ማለት እዩ። ስለዚ ክቡራት ሰማዕትና፣ ነዚኣተን ነዘን ፋይቭ ኬስ ከምዛ ሕጂ ዝገበርናየን ጌርኩም ባዕልኹም እንድሕር ደጊምኩመን ውጽኢታውያን ክባኹም እዮም ማለት እዩ። ካልእ እንድሕር ብዛዕባ መኪና ኣገዳሲ ካልእ ክትኪተ ኣሃልዮም ድማ ኣብ ዝመጽእ ከነቕርብ ክንፍትን ኢና። ስለዚ ክቡራት ተኸታተልቲ ሳሚ ቲቪ፣ ሸር፣ ሳብስክራይብ፣ ላይክ፣ ኮሜንት ኣብ ምጽሓፍ ኣይትሕመቑ። ስለ ዝሰማዕኩምኒ የቐንየለይ። Thank you።